እዚ ሰላይ ናብቲ ዝተላእኸሉ ሃገር ንዝነበሩ ፖለቲከኛታት፣ ዓበይቲ ነጋዶ፣ ላዕለዎት ወታደራዊ ኣዘዝቲ ከይተረፉ ኣብ ኢዱ ኣትዩ ምንጪ ሓበሬትኡ ምግባሩ ጥራይ ዘይኮነስ፣ ባዕሉ እውን ክስሊ ኢሉ ኣብ ዝኣተወ ሃገር ላዕለዋይ ኣዛዚ ሚኒስትሪ ምክልኻል ኮይኑ ክሳብ ዝሽየም በቒዑ ነበረ። ኣብቲ ኣብ ቅድሚ ቤት ጽሕፈት ምክልኻል ዝተኻረዮ ገዛ ኮይኑ መዓልታዊ ጸብጻብ ስለይኡ ብሬድዮ የመሓላልፍ ነበረ። ንዕኡ ዘይክፈተሉ መንግስታዊ ቤት ጽሕፈት ኣይነበረ። ዘይገሃድ ሰነድ ምስጢር እውን ኣይነበረ። ብተወሳኺ ኣብቲ ብዓቢ ምስጢር ዝተታሕዘ ተዋጋኢ ጀት ከይተረፈ ፈተውቱ ሒዞሞ ብምኻድ ዩኒፎርም ናይ ተዋጋኢት ነፋሪት ተኸዲኑ ስእሊ ክሳብ ምውሳድ በጺሑ ነበረ። ኣብቲ ብወታደራዊ ምስጢር ዝተሓዝአ ኣኽራናት ጎላን ሃይትስ ዝርከብ ወታደራዊ ድፋዓት ክበጽሕ እውን ዕድል ረኺቡ እዩ። ነቲ ባንከራትን መዳፍዕ ዝርከቦ ስርዓታት ምውፋርን ምዝርጋሕን ሰራዊትን ተዓዚቡ ካርታ እውን ሰሪሑሉ እዩ። ነዞም ቦታታት ድማ ንሰራዊት ሶርያ መጽለሊ ዝኾን ኣግራብ ዩካሊፕተስ ክዝረኣሉ ናይ ሓልዮት ዝመስል ሓበሬታ ብምሃብ፣ ድሕሪ ግዜ ንእስራኤላውያን ኣብ ጎላን ሃይትስ ኣግራብ ዩካሊፕተስ እንድሕር ረኺብኩም ደብድብዎ ብምባል ዓቢ ዕንወት ኣብ ልዕሊ ሰራዊት ሶርያ ዘብጽሐ እዩ። ስሙ ነጋዳይ ይበሃል እምበር፣ እስራኤል ኣብ ደማስቆ ዘሎ ሰብ ናይላ እያ ትጽውዖ ነይራ። ቀዳማይ ደረጃ ሰላይ እዩ። ዋላ እኳ ወለድኡ ኣይሁዳዊ ይኹን እምበር፣ ኣብ ዓረባዊ ዓለም ተወሊዱ ስለ ዝዓበየ፣ ቋንቋኦም፣ ባህሎም፣ እምነቶም ምፍላጡ ንዓወታቱ ከም ዝሓገዞ ይንገር። መልክዑን ግርማኡን እውን ከምኡ። መዓልታዊ ዘዳለዎም ድግሳት ዓበይቲ ሹማምንቲ ናብ ገዝኡ ንኽውሕዙ እውን ኣኽኢልዎ እዩ። ከም ማይ ዝውሕዝ ዊስኪ ኣብቲ ዘዳለዎ ግብጃ ከም ዘይተርፉ ይገብሮም ነበረ። ዓለሞም ዘርእዮም መልክዐኛታት ደቂ ኣንስትዮ እውን ይቕርበሎም ነበረ። ዝተጸገመ በዓል ስልጣን ካብኡ ሓቲቱ ዘይረኽቦ ገንዘብ ኣይነበረ። ስለዚ ዘዳለዎም ድግሳት ሓበሬታ ዘውሕዝሉ ጥራይ ዘይኮነስ፣ ናብ ዝደለዮ ቤት ጽሕፈት ክኸይድ ብዘይ ጸገም ማዕጾ ዝኸፍተሉ ርክብን ተኣማንነቱን ክፈጥረሉ ክኢሉ ነበረ። በዚ መልክዕ እዚ ን3 ዓመታት ንሃገሩ ኣገደስቲ ምስጢራት መዓልታዊ ዝለኣኸ ላዕለዋይ ደረጃ ሰላይ ከም ዝነበረ ይምስከር። ብተወሳኺ እንግሊዛውያን ኣብ ፊልም ኢንዳስትሪ ንዝፈጠርዎ ድንቂ ሰላይኦም ጄምስ ቦንድ ዝመስል ናይ ጋህዲ ዓለም ሰላይ ዝብልዎ እውን ኣይተሳእኑ። ስለዚ እዩ ናይ እስራኤል ጄምስ ቦንድ ዝብል ቅጽል ስም ዝሃብዎ። ቁጽሪ 88 ምስጢራዊ ስሙ እዩ፣ ኤሊ ኮሄን። ወለዱ ካብ ሚዝራሂ ኣይሁድ ዝበሃሉ ናይ ኣይሁዳውያን ሓረግ ወለዶ እዩ ዝመጽእ። ሚዝራሂ ከምቲ ኣብ መጽሓፍ ቅዱስ ዝተገልጸ ኣብ ምዕራብ ኤስያን ሰሜን ኣፍሪቃን ንዝነበሩ ዝተዋህበ ስም እዩ። ስለዚ ኣብ ዒራቕ፣ ኩርድ፣ ሊባኖስ፣ ሶርያ፣ የመን፣ ቱርክን ኢራንን ዝነበሩ መጸውዒኦም እዩ። እዚ ሚዝራሂ ኣይሁዳዊ ዝበሃል ኣብቲ ማግሪብ ዝበሃል ምድሪ ኣብ ግብጺ፣ ሊብያ፣ ቱኒዝያን ኣልጀርያን ሞሮኮን ዝነበሩ እውን እዩ። በዚ መሰረት ስድራ ቤት ኤሊ ኮሄን ካብቲ ናይ ሶርያ ኣሌፖ ግዝኣት እዮም። እዚ ኤሊ ሚዝራሂ ኣይሁዳዊ ወለዶ ክበሃል ይከኣል እዩ። እዞም ወለዱ ናብ ግብጺ ብዝኸድሉ እዋን እዮም ንዕኡን ሰለስተ ኣሕዋቱን ዝወለዱ። ኣብ ከተማ ኣሌክሳንድርያ ብ1924 ዝተወልደ ኤሊ ኮሄን፣ ዋላ እኳ ስድርኡ ኤላሂ ቤን ሻውል ኮሄን ኢሎም ስም እንተውጽሉ፣ ዓለምና ግና ክሳብ ሎሚ ብሓጺሩ ኤሊ ኮሄን ብዝብል ስም እያ ትፈልጦ። ብዛዕባ ኣተዓባቢኡ ብዙሕ ዝፍለጥ እኳ እንተዘይኮነ፣ ኣብ ንእስነቱ ትምህርቲ ኮሌጅ ኣብ ካይሮ ፋሩቕ ዩኒቨርሲቲ ከም ዝተኸታተለ ግን ኣብ ታሪኹ ሰፊሩ ይርከብ። ኤሌክትሮኒክስ ምጽናዕን ብዲግሪ ምምራቑን እውን ከምኡ። ካብዚ ናይ ንእስነቱ እዋን ብቕጽበት ዝረኣዮ ዘይርስዕ፣ ነፍሲ ወከፍ ዝርዝር ናይ ነገራት መሊሱ ብዘይ ጸገም ክዝክር ስለ ዝኽእል ዝነበረ፣ ፎቶግራፊክ ሜሞሪ ይብልዎ ከም ዝነበሩ ሰነዳት ታሪኹ ይሕብር። ኣብ ናይ ንእስነቱ እዋን ንእስራኤላውያን ብሕቡእ ኣብ ምግዓዝ ተሳቲፉ እዩ። እዚ ንኣይሁዳውያን ካብ ግብጺ ብሕቡእ ኣውጺኻ ናብ ሃገሮም እስራኤል ምብጻሕ ብወፍሪ ጎቤን ዝፍለጥ ዝነበረ እዩ። እዚ ወፍሪ እስራኤል ሃገር ካብ ዝኾነትሉ ካብ 1948 ክሳብ 1953 ኣብ ዝነበረ እዋን ዝተኻየደ እዩ። እስራኤል ነጻ ሃገር ምዃና ኣብ ዝተኣወጀሉ እዋን፣ ንጥፈታት ጸረ ኣይሁድ ኣብ ጥርዚ ኣብ ዝበጽሐሉ እዋን እውን ኣብቲ ናይ ስለያ ውድብ ሓጋና ዝበሃል ክፍሊ ብደረጃ መሪሕነት ኢዱ ሓዊሱ ነበረ። ኣብዚ እዋን ብኣሽሓት ዝቑጸሩ ኣይሁዳውያን ብሕቡእ ካብ ግብጺ ወጺኦም እዮም። ኣብዚ ወፍሪ ብ1942 ወለዱን ሰለስተ ኣሕዋቱን ናብ እስራኤል ኣብ ዝተላእኩሉ ኮሄን ኣካል ናይቲ ወፍሪ ከም ዝነበረ ይንገር። እንተኾነ ግና ናይ ዩኒቨርሲቲ ትምህርቱ ንምዝዛም ኣብ ካይሮ ተሪፉ ነበረ። ኣብዚ እዋን እዚ ኣብቲ ላቦን ዝበሃል ስርሒት ንጡፍ ተሳታፊ ነይሩ። ላቦን ናይ እስራኤል ምስጢራዊ ፖሊስ ኮይኑ ንግብጺ ምስ ምዕራባውያን ንምግጫው፣ ዝምድናታት ንምልሕላሕ ዝሰርሕ ምስጢራዊ ስርሒት እዩ ነይሩ። ኣብ 1955 ሰብ ዘይነበሮም ኣብ ግብጺ ዝነበሩ ናይ ኣሜሪካን እንግሊዝን ኩባንያታት ኣይሁዳውያን ብቦምብ ከጥቅዕዎ እሞ ነዚ ግብጺ እያ ገይራቶ ብዝብል ምስ ምዕራባውያን ንምግጫው እዩ ነይሩ ዕላምኡ። እንተኾነ ግና ናይ ግብጺ ሰበ ስልጣን ቀልጢፎም ፈለጥዎ። ድሕሪ እዚ ዝገበርዎ ብዙሕ መርመራ ከኣ ኣብቲ ናይ እስራኤል ስለያ መርበብ ክበጽሑ ከኣሉ። ዋላ እኳ ብቁጽሪ ውሑዳት እንተኾኑ ክልተ ኣባላት ናይቲ ጉጅለ ግን ተቐትሉ። ናይ ግብጺ ሹማምንቲ ኤሊ ኮሄን ምስቲ ጉጅለ ርክብ ከም ዝነበሮ ዘርኢ ሓበሬታ ስለ ዘይረኸቡ ኣይተንከይዎን። እንተኾነ ግና ብመንግስቲ ግብጽን ሰበ ስልጣን ግብጽን ዝምራሕ ጸረ ኣይሁድ ምንቅስቓስ ኣብ መላእ ሃገር ተላዒሉ ኣብ ማሕበረሰብ ኣይሁዳውያን መጥቃዕትታት ምፍጻም ይቕጽል ነበረ። ስለዚ ድማ ምስ ምስረታ እስራኤል ተተሓሒዙ ኣይሁዳውያን ካብ ግብጺ እናወጹ ናብ እስራኤል ክኸዱ ይግደዱ ነበሩ። በዚ ምኽንያት ድማ ኮሄን ብ1956 ኣብ ወርሒ ጥቅምቲ ንዝተወልደላን ዝዓበየላን ክሳብ ብደረጃ ዩኒቨርሲቲ ዝተማሃረላን ግብጺ ራሕሪሑ ናብ እስራኤል ክኸይድ ተገደደ። ንኣይሁዳውያን ናይ ተስፋ ምድሮም ናብ ዝብልዋ ሓዳስ ሃገሮም ኣብ ናይ ምእታው ወፍሪ ብሓገዝ ጁስ ኤጀንሲ ተሓጊዙ ኤሊ ኮሄን ናብ ሃገሩ ኣተወ። ድሕሪ እዋን ድማ ካብ ናይ እስራኤል ቤት ጽሕፈት ምክልኻል ናይ ስራሕ ጠለብ ተቐበለ። ኣብ ናይ ጸረ ስለያ ክፍሊ ኣባል ብምዃን ድማ ስራሕ ስለያ ኣሃዱ ኢሉ ጀመረ። ዓረብ ከም መኽፈት ኣፉ ዝኾነ ቋንቋ ስለ ዝኾነ ልክዕ ከም ተዛረብቲ ዓረብ ብዝግባእ እዩ ዝዛረብ። እንግሊዝን ፍራንስን እውን ብዝግባእ ይዛረብ እዩ ትብል ጓሉ ሶፊ ቤንዶር። ንሱ ኣዝዩ ብልሒ ዘለዎን ትኩርን ብልህን ነበረ። ነቲ ዝሰርሖ ትካል ኣዝዩ ዝፈቱን ውፉይን ስለ ዝነበረ ኣብ ርእሲኡ እውን ተኣማኒ ብምዃኑ ንተልእኹኡ ዝምጥን ቀዳማይ ደረጃን ላዕለዋይን ዝኾነ ሞያዊ ስልጠና ተዋህቦ። እቲ ንነዊሕ እዋን ብተደጋጋምን ዝወሰዶ ስልጠና ድማ ነቲ ድሒሩ ዕዉት ስራሕ ንኽሰርሕ ዝሓገዞ ዝደልዮ ፍልጠት ንኽቐስም ዓቢ ባይታ ፈጠረሉ። ኣብ ኣርጀንቲና ቱርኮስ ተባሂሎም ዝጽውዑ ካብ ደማስቆ ሶርያ ዝተሰዱ ሕብረተሰብ ነበሩ። ንሱ ኣብኡ ኣብ ዝነበረሉ እዋን ድማ ናይ ሶርያ ኣዘራርባ ብዝግባእ ፈሊጡ ነበረ። መዓስ ንሱ ጥራይ ምስዞም ሕብረተሰብ ብምሕዋስ ናይ ኣርጀንቲና ፓስፖርት ንኽረክብ ጽቡቕ ባይታ ተፈጥረሉ። ኣብ ዘይፈልጥዎ ሃገር ሳላ ዝኾነ ድማ ብተወሳኺ ሃብታም ነጋዳይ ዝብል ናይ ሽፋን ታሪኽ ንኽፈጥር ምቹእ ባይታ ኾነሉ። ኣብ መወዳእታ ናይዚ መስርሕ ምስ በጽሐ ድማ ኣብ ደማስቆ ናይ ንግዲ ትካል ንምምስራት መደብ ከም ዘለዎ ናብ ቤት ጽሕፈት ሞሳድ ሓሳብ ኣቕረበ። ብሞሳድ ተቐባልነት ስለ ዝረኸበ ድማ ናብ ሶርያ ብምኻድ ዓበይትን ክቡራትን ሰባት ዝኣትውዎ ጽቡቕ ቤት ምግብን መዘናግዕን ከፊቱ ስርሑ ክጅምር ላዕልን ታሕትን ክብል ጀመረ። ኣብዚ እዋን ድማ ምስ ዓብዱለጢፍ ኣልኬሽን ዝበሃል ሰብ ተላለየ። ንሱ ኣብ ኣርጀንቲና ብዓረብ እትሕተም ኣረብ ወርልድ ጋዜጣ ዋና ኣሰናዳኢ ነበረ። ስለዚ ኮሄን ታባት ኢሉ ሞሳድ ብዝሃቦ ስም ድሕሪ ምልላዩ ኣብ ዓረባዊ ዓለም ብፍላይ ድማ ኣብ ደማስቆ ናይ ንግዲ ስራሕ ንምኽፋት መደብ ከም ዘለዎ ኣዕለሎ። ኣልኬሽን ድማ ኣብ ሊባኖስን ደማስቆን ዝነበሩ ፈተውቱ ሓገዝ ንኽገብሩሉ ናይ ደገፍ ደብዳቤ ጸሓፈሉ። ኣብዚ እዋን እዚ ባስ ዝበሃል ፓርቲ ኣብ ሶርያ ካብ ሕጊ ወጻኢ ዝኾነ ፓርቲ ተባሂሉ ስለ ዝተገለለ ብዙሓት ኣባላቱ ኣብ ቦነስ ኣይረስ ብስደት ይነብሩ ነበሩ። ናይ ገንዘብ ደገፍ ነቲ ፓርቲ ከም ዝገብር ክገልጽ ምስ ጀመረ ድማ ብዙሓት ፈተውቲ ከጥሪ ጀመረ። ኣብዚ ናይ ኣርጀንቲና ጻንሖቱ ድማ ኮሄን ምስ ኣሚን ኣልሓፊዝ ተራኺቡ ጥቡቕ ዕርክነት መስሪቱ ቀዳማይ ማዕጾ ፖለቲካ ሶርያ ክኸፍት ከኣለ። ምኽንያቱ ኣሚን ኣልሓፊዝ ድሒሩ ናይ ሶርያ ፕሬዚደንት ዝኾነ ሰብ እዩ። ኮሄን ኣብ ቦነስ ኣይረስ ኣብ ዝነበረሉ እዋን ኣባል ባስ ፓርቲ ብምዃኖም ጥራይ ካብ ስልጣን ተኣልዮም ኣብ ናይ ሶርያ ኤምባሲ ወታደራዊ ኣማኻሪ ኣብ ዝነበረሉ እዋን እዮም ተራኺቦም። ኮሄን ኣብ ቦነስ ኣይረስ ኣብ ዝነበረሉ እዋን ኣባል ባስ ፓርቲ ብምዃኖም ጥራይ ካብ ስልጣኖም ተኣልዮም ኣብ ናይ ሶርያ ኤምባሲ ወታደራዊ ኣማኻሪ ኣብ ዝነበረሉ እዋን እዮም ተራኺቦም ዕርክነቶም ጀሚሮም ክብሉ ከለዉ፣ ካልኦት ድማ ሓፊዝ ኣብ ኣርጀንቲና ወታደራዊ ኣማኻሪ ኮይኑ ኣብ ዝሰርሐሉ ዝነበረ እዋን ኮሄን ኣብ ቦነስ ኣይረስ ስለ ዘይነበረ ሌልኦም ኣብኡ ኣይኮነን ዝብሉ እውን ኣለዉ። በዚ ኮይኑ በቲ ክልቲኦም ኣብ ቦነስ ኣይረስ ተራኺቦም ዶ ወይስ ኣይተረኽቡን ዝብል ንጎኒ ገዲፍና፣ ኤሊ ኮሄን ኣብ ቤት ጽሕፈት ምክልኻል ሶርያ ዓቢ ሽም ክኸውን ዝኸኣለ ሓፊዝ ፕሬዚደንት ኣብ ዝኾነሉ እዋን ብምዃኑ እዩ እቲ ገዳሲ። ኣብ መወዳእታ 1961 ኤሊ ኮሄን ናይ ሶርያ ናይ ርክብ መርበባቱ ዘርጊሑ ስለ ዘጻፈፈ ናብ ሶርያ ናይ ምእታው ወፍሪ ዝጅምረሉ እዋን ኣሃዱ ኢሉ ጀመረ። እንተኾነ ግን ብቐጥታ ናብ ሶርያ ኣይከደን። ናብ ኢጣልያዊት ወደብ ከተማ ጀኖዋ ብምእታው ምስ ኣብ ናይ ኣሜሪካ ትካል ስለያ ሲኣይኤን ናይ ሰሜን ኣትላንቲክ ወታደራዊ ኪዳን ትካል ኔቶን ዝሰርሕ ሶርያዊ ሰላይ ማጀድ ቤክ ኣልኣርዴን ተራኸበ። ብስም ኣልኣርዴ ድማ ሓዳስ መኪና ከም ገጸ በረከት ኣቕረበሉ። ኮሄን ንስርሑ ዘድልይዎ መሳርሒታት ኩሎም ብስቱር መንገዲ ቦትኦም ኣትሒዙ ካብኡ ናብ ሊባኖስ ቤይሩት ገጹ ሓለፈ። በቲ ኣብ ዶብ ሶርያን ሊባኖስን ዝሰርሕ ናይ ጸጥታ ሓላፍን ቀንዲ ፈታዊ ኣልኣርዴን ዝነበረ ሰብ ተሓጊዙ ድማ ኮሄን ናብ ሶርያ ምስ ኩሎም ናይ ስለያ መሳርሒታቱ ኣተወ። ኣልኣርዴ በቲ ዝተዋህቦ ገጸ በረከት ዓይኑ ተደፊኑ ኮሄን መን ምዃኑ ከይፈለጠ ደማስቆ ክሳብ ዝኣቱ ዘድሊ ምትሕብባር ገበረሉ። ኣብ ወርሒ መስከረም 1962 ደማስቆ ዝበጽሐ ኤሊ ኮሄን መጀመርታ ዝገበሮ ናይ ሶርያ ሰበ ስልጣንን ሹማምንትን ክላለዮም ኣብ ዘኽእሎ ቦታ ገዛ ምክራይ እዩ። ኣቡ ሩማኒ ዝበሃል ከባቢ ድማ ሰፈረ። ኣቡ ሩማኒ ናይ ብዙሓት ዲፕሎማሰኛታት ገዛውቲ ዝርከበሉ እዩ። ኤምባሲታት፣ ወታደራዊ ትካላት፣ ዋና ቤት ጽሕፈቶም ሓዊስካ ኩሎም ኣብኡ እዮም። ደማስቆ ምስ ኣተወ ድማ ኣብ ሓምሻይ መዓልቱ ናይ ስለያ ረድዩ ኣጋጣጢሙ ደማስቆ ብሰላም ኣትየ ኣለኹ ዝብል ናይ መጀመርታ መልእኽቱ ናብ ቴል ኣቪቭ ኣመሓላለፈ። ካብዚ ቀጺሉ ዝገበሮ ንከማል ኣልኬሽን ምርካብ እዩ። ምስ ረኸቦ ድማ ኣቦ ከማል ማለት ዓብዱላጢፍ ኣልኬሽን ዝሃቦ ናይ ደገፍ ደብዳቤ ኣንበበሉ። ኣብ ኣርጀንቲና ንዘሎ ናይ ዓረብ ወርልድ ጋዜጣ ዋና ኣሰናዳእን ዝነበሩ ዝኾነ ሓገዝ ግበሩሉ ዝብል ስለ ዝነበረ ከማል ኣይተወላወለን። በዚ ኣጋጣሚ ኤሊ ኮሄን ምስ ብዙሓት ሶርያውያን ነጋዶ ሃብታማት ክላለ በቕዐ። ናይ ብዙሓት ሰበ ስልጣን ማዕጾታት እውን ተኸፍተሉ። ብፍላይ ድማ ከማል ኣብ ሓደ ዓቢ ክለብ ወሲዱ ናይ ሶርያ ወታደራዊ ሓይልታት ጠቕላላ ኣዛዝን ናይ ቀረባ ዘመዱን ዝነበረ ማእዚ ዛሓርዲ ምስ ኣላለዮ ዝያዳ ጠዓመሉ። በዝን ወዲ ከምዝን ድማ ኣብ ደማስቆ ዝነበሩ ኣለዉ ዝበሃሉ ሃብታማት ነጋዶ፣ ዲፕሎማሰኛታት፣ ናይ ፖለቲካን ወታደራዊ ሹማምንትን በብሓደ ናይ ቀረባ ርክብ መስረተ። ዓበይቲ ናይ ፓርቲ ድግሳት እናዳለወ ዊስኪ ብነጻ ከም ማይ እናፍሰሰን ኣዝየን መልክዐኛታት ደቂ ኣንስትዮ ንመማቕርቲ ዘቕርበሎም ተደላይ ሰብ ክኸውን በቒዑ ነበረ። ኮነ ኢሉ ኣብ ነብሲ ወከፍ ፓርቲ ቀዲሙ ዝሰኸረ እናመሰለ ካልኦት ክሳብ ዝሰኽሩ ይደፋፍኦ እሞ ኣብ ሰኽራን ኮይኖም ዘውፅዎ ምስጢር ድማ ሓንቲ ከየትረፈ እርይ ቁፅር ኣቢሉ ይቕበል። ኣዝዩ ልዑል ናይ ምዝካር ክእለት ፎቶግራፊክ ሜሞሪ ስለ ዝነበሮ ብሞሳድ ንኽምረፅ ሓያል ምኽንያት ዝኾነ እዩ። ናይ ኤሊ ኮሄን ናይ ደማስቆ ስለያ ታሪኽ ኣዝዩ ብዙሕ ሓበሬታታት ኮይኑ ኣብ 3 ዓመታት ንሞሳድ ናብ ተል ኣቪቭ ሓበሬታታት ኣብ ምልኣኽ ንኣዘዝቱ ከይተረፈ እውን ዘስደመመ መዓልታዊ ንጎ ንጎ ናብ ተል ኣቪቭ ዝተመስጠሩ ናይ ሬድዮ መልእኽትታት ንሰዓታት ምልኣኹ እዩ። ነዚ ሰዓት ዝመረጾ ድማ ኣብ ቀረብኡ ዝርከብ ናይ ምክልኻል ቤት ጽሕፈት እውን ናይ ሬድዮ መልእኽትታት ምልውዋጥን ዝጅምር ኣብ ዝተመሳሳሊ ሰዓት ስለ ዝኾነ ናቱ ናይ ፈነወ ማዕበል ተፈልዩ ንኸይፍለጥ ምዃኑ እዩ እቲ ምኽንያት። እቲ ዝተረፈ ድማ ብዘይረአ ቀለም ብዝጸሓፉ ደብዳቤታት ይሰዶ ነበር። ብላዕሊ ንስድራ ቤት ወይ ናይ ስራሕ ጉዳይ ዝኣመሰሉ ቀለልቲ መልእኽትታት ብዝረአ ቀለም እኳ እንተተጻሕፉ ኣብ ውሽጢ ግና ብዘይረአ ቀለም እቲ ቀንዲ ናይ ስለያ መልእኽቲ ዝሓዘ ይኸውን ማለት እዩ። ሓደ ክልተ ግዜ እውን ናብ እስራኤል ብምኻድ ብኣካል ጸብጻብ ምቕራቡ ይተረፎ። ብፍላይ ኣብ ናይ መወዳእታ ግዜ ምብጽሑ ሓጎስ ዝረሓቖን ዘሻቕልን ኩነታት ከም ዝነበሮ ሰበይቱ ናድያ ትዛረብ። ንመወዳእታ ግዜ ክበጽሓኒ ኣብ ዝመጸሉ ባህሪኡ ተቐይሩ ዓጽዓጽ ዝብል ኮይኑ ነበረ። ብንኣሽቱን ዓበይትን ነገራት ሃንደበት ይሓርቕን ኣዒንቱ ቀይሕን ደም መሲለን ነበራ። ሓደ መዓልቲ ንሓብቱ "ኣእዳወይ እኮ ኣብ ሓዊ እየን ዘለዋ፣ ስለምንታይ ኣይትርእየንን?" ኢሉ ንሓብቱ ከጓዓብዓላ ሰሚዐ። ተመሊሱ ናብ ሶርያ ክኸይድ እውን ኣይደለየን ነይሩ። ይኹን እምበር ናይ ሞሳድ ኣዘዝቱ ንመወዳእታ ግዜ ንሓንቲ ጉዳይ ጥራይ ከይዱ ብድሕሪኡ ክምለስ ምዃኑ ኣሚኖም ናብ ደማስቆ ልኢኾሞ ትብል። ኣብዚ ሓደ ሰላይ ጸወትኡ ዘብቅዐሉ ርሕቀት እንተዘይፈሊጡ ዓቢ ጌጋ ከም ዝፈጸመ እዩ ዝብል ናይቲ ዓውዲ ሞያውያን ምኽሪ ብናይ ሞሳድ ኣዘዝቱ ዕሽሽ ተባሂሉ ንሓደጋ ኣቃሊዖሞ ይብሉ ጸሓፍቲ ናይቲ ታሪኽ። ሶርያውያን ኩሉ ምስጢሮም ንእስራኤል ዘመሓላልፍ ሰላይ ንምሓዝ ኣብ ቤት ጽሕፈት ጸጥታ ሓድሽ ላዕለዋይ በዓል ስልጣን ሾሙ፣ ኮሎኔል ኣሕመድ ስዊዳኒ። ንሱ ብፍጹም ንዝኾነ ሰብ ዘይኣምን ነበረ። ብፍላይ ድማ ንኤሊ ኮሄን ኣይፈትዎን ነበረ። ብፍላይ ድማ ኣብ ከባቢ ወርሒ ጥሪ 1965 ምክትታሉ ኣብ ልዕሊ ኮሄን ዝያዳ ኣትሪሩ ነበረ። ኣብቲ እዋን ካብ ሶቪየት ሕብረት ዝመጸት ናይ ሬድዮ መመርመሪት መኪና ገይሮም እዮም ኣብ ደማስቆ ክምርምሩ ጀሚሮም ዝነበሩ። ኣብቲ ናይ መርመራ እዋን ናይ መንግስቲ ናይ ሬድዮ መራኸቢታት ብምሉአን ካብ ስራሕ ወጻኢ ገይሮም ዝኾነ ዓይነት ናይ ሬድዮ መራኸቢ መልእኽቲ ከይመሓላለፍ ገበሩ። ኣብ ጥሪ 24 እቶም ተጸናጸንቲ በታ ናይ ሬድዮ መመርመሪት መኪና ተጠቒሞም ናይ ሬድዮ መልእኽቲ ዝመሓላለፈሉ ከባቢ እናጽበቡ እናጽበቡ ኣብቲ ኣብ ቅድሚ ናይ ምክልኻል ቤት ጽሕፈት ዝርከብ ናይ ሃብታማት ከባቢ በጽሑ። ብዝያዳ ናይ ሬድዮ መመርመሪት ኣብ ዝቐረበትሉ ካብ ዝኾነ ገዛ ናይ ሬድዮ መልእኽቲ ከም ዝመሓላለፍ ዘሎ ርግጸኛታት እናኾኑ ኸዱ። ኤሊ ን2 ሰዓታት ዝኣክል ሃገር ኣማን እዩ ዘሎ ኢሉ ናብ ተል ኣቪቭ ናይ ስለያ ውጽኢቱ ኣብ ዘመሓላልፈሉ ዝነበረ እዋን ድማ ኮሎኔል ሱዳኒ ባዕሉ ወታደራቱ ሰኒዩ ማዕጾ ሰይሩ ብምእታው ንኤሊ ኮሄን ብኢዱ ሓዞ። ድሕሪ ኣብ ትሕቲ ቀይዲ ምእታው ናይ ቀረባ ፈተውቱ ዝነበሩ ፕሬዚደንት ኣሚን ሓፊዝ ናብቲ ዝተኣስረሉ ቦታ ከይዶም ከም ዘዘራረብዎ ይንገር። ብድሕሪኡ ነቶም መርመርቲ "እዚ ዓረባዊ ኣይኮነን፣ ኣይሁዳዊ ክኸውን ኣለዎ፣ ስለዚ ብዝግባእ እናሳቐኹም መርምርዎ" ኢሎም ትእዛዝ ከም ዝሃቡ ይንገር። ትእዛዝ ዝተቐበሉ መርመርቲ ድማ ኣብ ልዕሊኡ ብዙሕ ስቓይ ከም ዘውረዱ እዩ ዝዝረብ። እንተኾነ ግን ካብኡ ዝኾነ ሓበሬታ ክረኽቡ ይከኣሉ። ነዚ ዘረጋግጽ ድማ ብዘይ ጠበቓ ኣብ ፍርዲ ኣብ ዝቐረበሉ እዋን ኣዝዩ ዝተሃስየን ዝተጎድአን ምንባሩ እዩ። ምትሓዙ ምስ ተሰምዐ እስራኤል ንኸተፍትሖ ብዙሕ ጻዕሪ ገይራ እያ። ብሓደ ወገን ብዲፕሎማሲ ካብ ኣሜሪካ ክሳብ ሃገራት ኤውሮጳ ሶርያ ንኤሊ ኮሄን ክትፈትሖ ከማልዱላ ሓቲታ። ናይቲ እዋን ናይ ሮማ ጳጳስን ናይ ብሪጣንያ ንግስነትን ከይተረፈ ኢዶም ሓወሱ። በቲ ካልእ ወገን ድማ እንተቐቲሎሞ ኲናት ከም ትኸፍት ተፈራርሕ ነበረት። ሶርያውያን ግና ካብ ብናይ ሞት ፍርዲ ምቕጻዕ ዘዕንቅጾም ኣይነበረ። ኣብ ደማስቆ ጉንበት 19 1965 ማርጂህ ኣብ ዝበሃል ህዝባዊ ቦታ ድማ ሰቐልዎ። ክቕተል ከሎ መሸፈኒ ገጽ ክግበረሉ እኳ እንተደለዩ፣ ንሱ ግን እምቢ ኢሉ ኣብ ቅድሚ ዓይኑ ቀጻዕቲ ክርኢ ደለየ። ነብሱ ድማ ብምሉኡ ኣብ ሶርያ ዝፈጸሞም ገበናት ብዝተጻሕፈሉ ጻዕዳ ጨርቂ ተሸፊኑ ነበረ። ንሰዓታት ድማ ህዝቢ ኣብ ገመድ ተሰቒሉ ከይወረደ ንኽሪኦ ተገብረ። ኣብ መወዳእታ ድማ ኣውሪዶም ናብ መዕረፊኡ መቓብር ወሰድዎ። ኣበይ ከም ዝተቐብረ ግን ኣይፍለጥን እዩ። ክሳብ ሰለስተ ግዜ ዝኾን መቓብሩ ቀይሮም እዮም ዝበሃል። እቲ ምንታይ፣ እስራኤል ዝተቐብረሉ ቦታ እንተፈሊጣ ኣውፂኣ ከይትወስዶ ብዝብል። እምበኣርከ ዝኸበርኩም ተኸታተልተይ፣ ንሎሚ ዝበልክዎ መደብ እዚ ነይሩ። ፈቲኹሞ እንድሕር ኮንኩም ላይክ ክትገብርዎ፣ እቶም ቤተሰብ ዘይኮንኩም ድማ ሳብስክራይብ ክትገብሩ እናዓደምኩ ብኻልእ መደብ ክሳብ ንራኸብ ሰሰናዩ።